ያ፣ ፀሓይ ኮይኑ። ሕጂ ኣይስ ገዚአ። ናይ ሃይለ መለስ ወላዓልና ኢሎምኒ። ምስ ኣይስ ኸይኒ። ሃይለ መለስ፣ ኣይስ፣ ፌስቡክ። እዚ ንሻዕብያ ገዲፋትሎም፣ ግደፉ ኢላቶም። ያ፣ ኣጥፊኦማ ዓዲ። ክጥዕም ግን። ፀሓይ ዘሎ። እዞም ኣብ ግብፂ ዝቕመጡ፣ እዞም ኣብ ዒራዒሮ ተኣሲሮም ዘለዉ፣ ኣብ ዊዓ፣ ኣብ ባፅዕ፣ ኢየሱስ ሓግዞም እባ። ኣነሲ ኮካ እንዳሰተኹ፣ ኣይስክሪም እንዳበላዕኹ፣ ዝሑል ማይ እንዳተሓፀብኩ፣ ሃይለ መለስ እንዳሰማዕኹ ምኻልሲኒ ጎና ተኣሲሮም ማይ የብሎም፣ ኣይስ የብሎም፣ እንዳሃረምዎም። ኣቦታቶም ግን ጀጋኑ ተሰዊኦም። ኢየሱስ ኣብ ክንዲ ህዝቢ ኤርትራ እልምነካ ኣለኹ። ሓግዘና እባ። ካብ ጥሜት፣ ካብ ሕማም፣ ካብ ድኽነት፣ ካብ ጨካናት፣ ንኹሉ ገዲፍካ። እቶም መስቀል ዘይብሎምሲ ሸሞንተ ሰበይቲ ሒዞም፣ ሰለስተ ገዛ፣ 32 ቢልዮን። ያ፣ መስቀል ዘይብሎም። ኣነ ክንደይ ሒዘ? በቃ፣ ኣይስ፣ ኮካ፣ ሃይለ መለስ ከዓ ትደርፍ ኣላ። ዋላ ሓንቲ የብለይን። ግን ብተስፋ ነብር። ፅባሕ ዶ ይሓይሽ? ያ፣ ፅባሕ እንታይ? ሰንበት ድዩ? ፅባሕ ዶ ይሓይሽ? ኣብ ኤርትራ ግን ይሓይሽ እዩ። ንኤርትራዊ ፅባሕ ኸፍእ። ግን ደሓን ኣይስ ኣለኒ። ሓደ ኸዓ ገዝኣልካ ኢሉኒ ኣሎ። ያ፣ ኣይስ ኣላሚድካ። ያ፣ እምበር ኣነ ዝሓሰብኮ ሕጂ ሚኒስተር ይኸውን ወይ ሚልዮነር ብሄሊኮፕተር ይኸይድ ገለ ሓሲበ እየ። ኣምላኽ እንታይ ሓሲቡ? ሓንቲ ኮካን ሓንቲ ኣይስን ናይ ሃይለ መለስ ስማዕ ኢሉኒ። ያ፣ ንኣምላኽ ናበይ ትወስዶ? ኣነ እኮ ገሪም ዝብልሲ ኣበይ ትኸሶ ንኣምላኽ? ንሻዕብያ ኣይትኸሶን፣ ንኣምላኽ ኣይትኸሶን። Anyway። እንዴ፣ ኣነ ነጊረ የሱስ ኣኽለኒ፣ ኣብቲ ኣብ ላዕሊ እንተሓሸ፣ ኣታ ምስ ዝሓልፍ ክኸፍእ። ያ፣ ኣነ ጸሎት ገብረልኩም እየ ንኹልኹም። ተኣሲሩ ዘሎ ጻዮም፣ ዝጠሚ ምግቢ፣ ዝጸምአ ማይ፣ ዝሓመመ ጥዕና፣ ዝተኣስረ ብጻዮም፣ ዝሞተ መንግስተ ሰማይ፣ ዝወፈረ መለሶም፣ ዝተባእሰ ኣተዓርቆም፣ ተስፋ ፍቕሪ ዘይብሉ ኸዓ ተስፋ ፍቕሪ ሃቦ። ያ፣ ኣብ ዘለኹሞ ይቕረታ ሓተቱ። ኩሉ ፋይዳ የብሉን። ዓለም ይኸይድ ኣሎ። ሕጂ ኸዓ እንታይ ኢልና ሓደ ኣብ ኣሜሪካ ድዩ? እወ፣ ምንቅጥቃጥ መሬት ክመጽእ ኢሉኒ። ያ፣ እምባ፣ ከይወለድና ገለ ኣታ ክወልድ ሓስብ ኣለኹ። Anyway፣ እዚ ኣይስክሪም ቪታሚን ኣለዎ ኢሎሞ። ያ፣ ግን ኣብ ኣስመራ የለን። ሄለን መለስ ብጣዕሚ እያ ትደርፍ፣ ግን ምስኦም ትስዕስዕ ኮይና በሎ ዝብል ኣይድምፅን እያ ግን። እምበር ክልተ ገዛ ኣለዋ፣ ሽዱሽተ ሰብኣይ፣ ሸሞንተ ቆልዑት፣ 32 ሚልዮን፣ ሰለስተ መኪና። ቤተክርስትያን ኣይትኸድን እያ፣ መስቀል የብላ። በሎ እያ ትብል ምሸት ምሸት። ናይ መን? ምንባር ንመን ትግብኦ? ኣብርሃም ኣፈወርቂ ንባዕሉ ዘይነበረሲ ምንባር ይደርፍ። ያ፣ ወዲ ክንደይ ዓመት መይቱ? ወዲ 50 ዓመት ምንባር ኢሉ። እወ ክዝሕል። ስነይሲ ንግስቲ ከመይ፣ ደሓር እሰይ፣ ንግስቲ መን እያ ሓንቲ? ኤደን። ያ ምንባር ኣለና። ሓንቲ ንነብር። ግን ፋይዳ የብሉን ምንባር። ምሽ? ክትነብር ከለኻሲ ጽቡቕ ክኾን ኣለዎ። ኣብ ደገ ፌራሪ ትጸንሓካ፣ ኣብ ገዛ ጽብቕቲ ሰበይቲ፣ ምግቢ በብዓይነቱ፣ ደሓር ሆሊደይ ፋይቭ ስታር ትኸይድ፣ ሞቶስካፍ ዘለካ። ተዘይኮይኑ ኣነ እኮ ወላ ሓንቲ የብለይ፣ ሞቶስካፍ የብለይ፣ ሰበይቲ የብለይ፣ መኪና የብለይ። በቃ ባቡር ጽበ። ንሓንሳእ ተይብሉኻ ባቡር ኣይትመጽእን እያ ይብሉኻ። ከፍ ኢለ እንደ ኪድ ኣይስ ብላዕ ይብሉኻ። በቃ። ተፈቲንካ ምንባር። ደኺምና፣ እንታይ ክንደይ ግዜ ክንነብር? ያ፣ ኢየሱስ ዝኣመነ ማይ ዝሓቆነ እምበር፣ ኣነ ዝሓሰብኮሲ ኢየሱስ ሚልዮነር ሚኒስተር ምኾንኩ። ያ፣ ምንባር ይብላ ኣሎ ምስኪናይ። ንስኻ እኮ 10 ዓመት እዩ መይቱ። ካብ ዝመውት 10 ዓመት ገይሩ። ግን ባዕሉ እዩ። ኣብቲ ጥቓ መቓብር፣ ኣብቲ መቓብር ሓርበኛ ኣብኡ ስዕስዕ። ኣንታ ሂደ፣ ኣንታ ሂደ፣ ክኸፍሉኻ እዮም። ገሊኡ ሰብ እኮ ይሰምዐኒ። ኣብቲ መቓብር ትስዕስዕ። ኣነ ቬኔላ እየ ትፈልጡ? እዋይ ክጥዕም። ኣብ ኣስመራ የለን ኢሎሞ። ኣብ ኣስመራ መን እዩ ዝበልዖ? ወዲ ትኹልን ጓል ዓንከረን ጥራሕ እንተሎ። ዘይንስም ጥራሕ እንተሎ። ትማሊ ሰማዕ ነይረ፣ ሰብ የለን ኢሉ። በቲ መንገዲ ሲ ማይክሮፎን ገይሮም ዝተሓብኡ ብሎም። ንሓደ ሓደ ካብ መን? ካብ ኮሮና። ንስኻ ዲኻ ኮሮና? እሞ ዕድመን ጥዕናን ያ ጸሎት ግበሩለይ። ንዓመታ እንተሓሸ። ያ ዓለም ግናይ። ቻው። በስመ አብ ወወልድ ወመንፈስ ቅዱስ። ኢየሱስ ነቶም ከምዚ ዘይብሎም ከምዚ ሃቦም፣ ንኹሉ ኤርትራዊ ተሓግዞም። ነዞም ሻዕብያ ማይ፣ በረድ፣ በርቂ ጌርካ ውሰዶም። ንዓይ ከኣ ንዓመታ 150,000፣ ሓንቲ መኪና፣ ሓንቲ ሰበይቲ፣ ሓደ ቆልዓ ክወልደለይ። እንታይ ኣሎ ካልእ? እወ፣ ንሱ ተብካ ንኩ ኣክል። ያ፣ ላለ ወዲ። ሎም ዘሎ ፀሓይ እወይ ይፀልለካ። ኤኒወይ ቻው።